ሰላም ከመይቶም ሲዩ ካብ ድምፂ ኢንቴግሪቲ ዲሲ ዓለምና ከመይ ወዓለት ኢትዮጵያ ምስጢራዊ መደበር መሰልጠኒ ሓይልታት ቅልጡፍ ደገፍ ሱዳን ተሃንጽ ከም ዘላ ሮይተርስ ሓቢሮም ኣብ ክልል ቤኒሻንጉል ጉሙዝ ልዕሊ 4,000 ዕጡቓት RSF ዝሓለፈ ወርሒ ጥሪ ከም ዝኣተዉ እቲ ዜና ጠቒሱሎም ነቲ ስልጠና ብገንዘብ ትሕግዞ ኢማራት ዓረብ ምዃና ድማ ተተሓሒዙ ዝመጸና ዜና ሓቢሩሎም እንተኾነ ኢማራት ኣይሓገዝኩን ክትብል ነቲ ዜና ነጺጋቶላ መንግስቲ ሱዳን ግን ኣቐዲሙ እውን ንዳዕመል ሸሪዕ ከም ትሕግዝ ንኢማራት ክኸሳ ጸኒሑ እዩ ኣብ ኬንያ ብዘጋጠመ ደርቂ ልዕሊ 2 ሚልዮን ሰባት ንጥምየት ተቓሊዖም ከም ዘለዉ ኣሶሲየትድ ፕሬስ ዘውፅኦ ሓበሬታ ኣመልኪቱ ብፍላይ ኣብቲ መንደራ ዝበሃል ኣውራጃ ኣብ ጥሪት እውን ከቢድ ክሳራ ከም ዝወረደ ይግለጽ ኣሎ እቲ ሓደጋ ጥምየት ንኸባብታት ሶማልን ምብራቓዊ ኢትዮጵያን እውን ዝልክም ምዃኑ ተተሓሒዙ ዝተረኸበ ዜና ሓቢሩሎም እዚ ድምፂ ኢንቴግሪቲ ዲሲ እዩ ምትፍናን ኣሜሪካን ኢራንን ይዓርግ ኣሎ ፕሬዚደንት ኣሜሪካ ዶናልድ ትራምፕ ካልአይቲ ተሸካሚት ነፈርቲ መርከብ ናብቲ ቦታ ክልእኽ ኣንፈት ሂቡሎም ዝካየድ ዘሎ ዲፕሎማሲ እንተፈሽሉ እቲ ግጭት ክውላዕ ከም ዝኽእል ሮይተርስ ጸብጺቡሎም ብኻልእ ዜና ኣሜሪካ ኣብ ቀጠር ዘሎ ወተሃደራዊ ሓይላ እውን ብድርዓት መካይን ሚሳይላት ከንቀሳቕስ ከም ዝተረኣየ ናይ ሳተላይት ምስሊ ኣርእዩሎም ናይ እስራኤል መራሒ ነተንያሁ ጎጎኑ እቲ ምስ ኢራን ዝካየድ ዝርርብ ካብ ኒኩሌር ዝምልከት ሓሊፉ ንምድራት ቦሊስቲክ ሚሳይል እውን ከካትት ንምድፋእ ንትራምፕ ረኽቦ ናብዚ ናብ ዋሽንግተን ይመጽእ ኣሎ ብሰንኪ እዚ ኣብ መንጎ ኢራንን ኣሜሪካን ዝተረኣየ ውጥረት ዕዳጋ ኣክስዮን ማእከላይ ምብራቕ ከንቆልቁል ተራእዩሎም ኣብ መወዳእታ 10 ሰባት ተቐቲሎም ትማሊ ሰሉስ ኣብ ሓደ ናይ ካናዳ ቤት ትምህርቲ ኣብዚ ኣብ ውሽጢ 10ታት ዓመታት ናይ ካናዳ ታሪክ ዝኸፍአ ቅትለት ኣብ ቤት ትምህርቲ ዝተባህለሉ ተኽሲ ካልኦት ብርክት ዝበሉ እውን ቆሲሎም ኣለዉ ከም ሓበሬታ CNN ካብቶም ኣብ ግዝኣት ብሪቲሽ ኮሎምቢያ ብዘጋጠመ ተኽሲ ዝደሓኑ ተምሃሮ ምስ መምህሮም ንሰዓታት ከም ዝተሓብኡ ይግለጽ እታ ጓል ኣንስተይቲ ምዃና ዝግለጽ ዘሎ ተጠርጣሪት ንባዕላ ብዝወሰደቶ ስጉምቲ እውን ከም ዝሞተት እቲ ዜና ይሕብር ንሎሚ ዝበልክዎ ዜናታት ድምፂ ኢንቴግሪቲ እዚ መስል ብሮምሸት